ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ ሰራዊት ናጽነት ኦሮሞን መንግስቲ ፌደራል ኢትዮጵያን ዝግበር ዘሎ ዘተ ሰላም ተስፉ ምዃኑ ምንጭታት ምሕባሮም፣ ናብ ዓዲ ጥልያን ምስ ዝኣተዉ ስደተኛታት ሬሳ ሓደ ኤርትራዊ መንእሰይ ምርካቡን፣ ካብ ትግራይ ዝመጸ ስደተኛ ድማ ኣብ ሊብያ ዝነበርዎ ኩነታት ኣመልኪቱ ዝሃቦ መግለጽን፣ ሚኒስትሪ ወጻኢ ጉዳያት ስዑድ ዓረብ ኣብ መንጎ ወራሲ ዓራት ስዑድ ዓረብ ልኡል መሓመድ ቢን ሳልማንን ፕሬዚደንት ኢሳያስን ርክብ ተገይሩ ክብል ኣውጽእዎ ዘሎ ዜና፣ ብዓሰርታት ዝቑጸሩ ስደተኛታት ምብራቕ ኣፍሪቃ ኣብ ገማግም ባሕሪ የመን ደሃይ ምጥፍኦምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብመንገዲ ማእከላይ ባሕሪ ዋሕዚ ስደተኛታት ናብ ዓዲ ጥልያን ኣብዚ ዝሓለፈ ሰሙናት እንዳዛየደ ኣብ ዝመጻሉ እዋን፣ ኣብ መወዳእታ ዝሓለፈ ሰሙን ብኣማኢት ዝቑጸሩ ስደተኛታት ብናይ ገበርቲ ሰናይ ትካላት መራኽብ ክድሕኑ እንከለዉ፣ መብዛሕትኦም ናብ ደሴት ላምፔዱሳ ከም ዝተወስዱ ኣብ ዝተገለጸሉ እዋን፣ ሰበስልጣን ዓዲ ጥልያን ምስቶም ዝኣተዉ ስደተኛታት ሬሳ ናይ ሓደ ኣብቲ ጉዕዞ ህይወቱ ዝሰኣነ ኤርትራዊ ከም ዝረኸቡ ገሊጾም። ብመሰረት እቲ ወጺኡ ዘሎ ዜናታት፣ እዞም ናብ ላምፔዱሳ ዝኣተዉ ስደተኛታት ኤርትራውያን ዝርከብዎም መብዛሕትኦም ካብ ሶርያ፣ ፓኪስታን፣ ባንግላዴሽን ግብጽን ዝመጹ ምዃኑ ተገሊጹ። ብመሰረት ሓበሬታ ሰብ መዚ ዓዲ ጥልያን፣ ብሰንበት 194 ስደተኛታት ዝጸዓና ኣርባዕተ ንኣሽቱ ጀላቡ ካብ ማእከላይ ባሕሪ ከም ዘድሓኑን፣ ኣብ ሓንቲ ካብተን ጀላቡ ድማ ሬሳ ናይ ሓደ ብመጓዓዝቱ ኤርትራዊ ምዃኑ ዝተረጋገጸ ወዲ 28 ዓመት ስደተኛ ከም ዝረኸቡ ገሊጾም ኣለዉ። ክሳብ ቀዳም ጥራይ ናብ ዓዲ ጥልያን 583 ስደተኛታት ዝጸዓና 12 ንኣሽቱ ጀላቡ ከም ዝኣተዋ ዝተሓበረ ኮይኑ፣ መጀመርታ ኩሎም ናብ ላምፔዱሳ ድሕሪ ምውሳዶም፣ ኣብኡ ግና ቦታ ክኣኽሎም ስለ ዘይከኣለ ናብ ቀንዲ ደሴት ሲሲልያ ከም ዝተወስዱ እዩ ተገሊጹ። ብተወሳኺ ሰብ መዚ ዓዲ ጥልያን 118 ስደተኛታት ኣብ ማእከላይ ባሕሪ ንኣስታት ሰለስተ መዓልታት ጠፊኦም ድሕሪ ምቕናይ፣ ማይን መግብን ወዲኦም ኣብ ናይ ሞትን ሕየትን ኩነታት እንከለዉ ከም ዘድሓንዎምን ናብ ወደብ ብሪንዲሲ ከም ዝወሰድዎምን ገሊጾም። ሓደ ካብዞም ናብ ወደብ ብሪንዲሲ ዝኣተዉ 118 ስደተኛታት ዝኾነ ካብ ትግራይ ኢትዮጵያ ዝመጸ ወዲ 21 ዓመት ኣብ ዝሃቦ ቃል፣ ካብ ሊብያ ብሪንዲሲ ከም ዝተበገሱ ክገልጽ እንከሎ፣ ካብ ትግራይ ብሰንኪ ኲናት እየ ወጺአ። ካብኡ ድማ ካብ ሱዳን ናብ ሊብያ መጺአ። ኣብ ሊብያ ከኣ ንኣስታት ሽዱሽተ ወርሒ እየ ተኣሲረ። ኣብኡ ድማ ብኸብዲ እግርና ኣሲሮም ኣንጠልጢሎም ይቕጥቅጡና ነይሮም። ናብ ስድራ ቤትና ብምድዋል ገንዘብ ስደዱ ይብልዎም ነይሮም። ኣደይ ዝነበረና ገዛ ሸይጣያ ናጻ ከም ዝልቀቕ ገይራትኒ ብምባል ኣብ ሊብያ ዝነበርዎ ኩነታት ኣመልኪቱ ዝተዛረበ። ኣብ መንጎ ሰራዊት ናጽነት ኦሮሞን መንግስቲ ኢትዮጵያን ኣብ ዳር ኤል ሰላም ታንዛንያ ዝካየድ ዘሎ ካልኣይ ዙር ዝርርብ ዘተ ሰላም ጽቡቕ ገስጋስን ትስፉ ናይ ምትእምማን መንፈስን ይረኣዮ ከም ዘሎ ኣብቲ ጉዳይ ቅርበት ዘለዎም ኣካላት ሓቢሮም። እቶም ምንጭታት ብዛዕባ እቲ ዘተ ክዛረቡ ወግዓዊ ሓላፍነት ስለ ዘይብሎም መንነቶም ክዕቀበሎም ብምሕታት ኣካል እቲ ዘተ ከም ዝኾኑ ክገልጹ እንከለዉ፣ ካብ ትማሊ ሰንበት ጀሚሩ ኣማኻሪ ጸጥታ ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሑሴንን ሚኒስተር ፍትሒ ኢትዮጵያ ጊደዎን ጢሞቴዎስን ነቲ ዝርርብ ከም ዝተሓወስዎ እውን ወሲኾም ገሊጾም። ኣብቲ ዘተ ሰላም ዋና ጸሓፊ በይነ መንግስታዊ ውድብ ኢጋድ ዶክተር ወርቅነህ ገበየሁ ብመሪሕነት ይሳተፍ ምህላው ተገሊጹ ኣሎ። ተወከልቲ መንግስታት ኖርወይን ኣሜሪካን እውን ኣብቲ ዘተ ይሳተፉ ምህላዎም ተፈሊጡ ኣሎ። ነዚ ዝካየድ ዘሎ ዘተ ሰላም ንሰራዊት ናጽነት ኦሮሞ እውን ኣረጋጊጽዎ ኣሎ። ሰራዊት ናጽነት ኦሮሞ ብዛዕባ እቲ ዘተ ኣመልኪቱ ሶኒ 13 ሕዳር ኣብ ዘውጽኦ መግለጺ፣ ኣዛዚ እቲ ሓይሊ ጃል ማሮ ነቲ ኣብ ታንዛንያ ዝካየድ ዘሎ ዝርርብ ሰላም ይሳተፎ ምህላው እዩ ሓቢሩ። እቲ መግለጺ ወሲኹ፣ ሰራዊት ናጽነት ኦሮሞ ንሰላም ዘለዎ ቅሩብነትን ድሌትን ብምቕማጥ ዘላቒ ፖለቲካዊ ፍታሕ ንምርካብ ክሰርሕ ምዃኑ እዩ ሓቢሩ። ዝርዝር ብዛዕባ እቲ ዝካየድ ዘሎ ዘተ ብዝምልከት ድማ ተወሳኺ መብርሂ ኣብ እዋኑ ክህብ ምዃኑ ሰራዊት ናጽነት ኦሮሞ በቲ መግለጺኡ ሓቢሩ ኣሎ። ከም ዝዝከር ቅድሚ ሽዱሽተ ወርሒ ኣብ ታንዛንያ ከተማ ዛንዚባር ኣብ መንጎ እዞም ክልተ ወገናት ቀዳማይ ዙርያ ዘተ ተኻይዱ ዝነበረ ኮይኑ፣ እቲ ናይ ሽዑ ዘተ ግና ብዘይ ጭቡጥ ፍረ እዩ ተበቲኑ ነይሩ። እቲ ኣብ ሰሜናዊ ምብራቕ ዛንዚባር ዝተኻየደ ቀዳማይ ዙርያ ዝርርብ ድሕሪ ምዝዛሙ፣ ክልቲኦም በብወገኖም ኣብ ዘውጽዎ መግለጺ፣ ኣብ ገለ ጉዳያት ኣብ ስምምዕ ክብጻሕ ከም ዘይተኻእለ ኣፍሊጦም ነይሮም። ይኹን እምበር፣ ክልቲኦም ኣብቲ እዋን እቲ ቀዳማይ ዙርያ ዝርርብ ኣገዳሲ ምዃኑ ኣፍሊጦም ነይሮም። ብፍላይ ድሕሪ ቀዳማይ ዙርያ ዘተ ኣብ ዝተዘርግሐ መግለጺ መንግስቲ ፈደራል፣ እቲ ዘተ ብዝበዝሐ ሸነኹ ሃናጺ ምንባሩ ጠቒሱ እዩ። መንግስቲ ፈደራልን ሰራዊት ናጽነት ኦሮሞን እቲ ቀዳማይ ዘተኦም ብዘይ ውጽኢት ዝተዛዘመሉ ምኽንያት ብወግዒ እኳ እንተዘይገለጹ፣ ካብቶም ዘይተሰማምዑሎም ጉዳያት ሓደ ግና ሓበራዊ መሰጋገሪ መንግስቲ ምቋም ምዃኑ ካብ ተሳተፍቲ እቲ ዘተ ዝተረኽበ ሓበሬታ ኣረጋጊጹ ነይሩ እዩ። ሚኒስትሪ ወጻኢ ጉዳያት ንግስነት ስዑድ ዓረብ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ዘርጊሕዎ ኣብ ዘሎ ሓበሬታ፣ ወራሲ ዓራት ንግስነት ስዑድ ዓረብን ቀዳማይ ሚኒስተር ስዑድ ዓረብን ልኡል መሐመድ ቢን ሰልማን ምስ ፕሬዚደንት ኤርትራ ኢሳያስ ኣፈወርቂ ተራኺቡ ክብል ጽሒፉ። መሰረት እቲ ሚኒስትሪ ዘርጊሕዎ ዘሎ ጽሑፍ፣ ኣብቲ ርክብ ኣብ መንጎ ክልቲአን ሃገራት ዘሎ ክልተኣዊ ዝምድናን ኣብ ዝተፈላለየ ዓውድታት ሓበራዊ ምትሕብባር ዝህልዎ ዕድላትን ብፍላይ ድማ ኣብ ልምዓታውን ንግዳውን መዳያት ንምዕባዩ ዝሕግዙ መንገድታትን ገምጊሞም እዩ ኢሉ። ብወገን መደበር ቴሌቪዥን ኣልእኽባርያ ዘርጊሓቶ ኣብ ዘላ ዜና ድማ፣ ነቲ ዝነበረ ዋዕላ ስዑድ ዓረብን ኣፍሪቃን ኣመልኪቱ ኢሳያስ፣ እቲ ናይ ስዑድ ዓረብን ኣፍሪቃን ሽርክነት ኣብ ትኽክለኛ እዋኑ ዝመጸ እዩ ድሕሪ ምባል፣ ኣብ መንጎ ኣፍሪቃን ስዑድ ዓረብን ኣብ ዝተፈላለየ መዳያት ምምላእ ክህሉ ኣለዎ ክብል እንከሎ፣ እቲ ዝነበረ ዋዕላ ከኣ ነዚ ምምላእ ኣብ ግዜኡ ዝመጸ እዩ ክብል ገሊጽዎ። ንሱ ቀጺሉ፣ እዚ ክኸውን ግና ራእይ፣ ጻዕርን ድሌትን እዩ ዘድሊ፣ ስምዒት ኣይኮነን። እዚ ከኣ ነገራት ብክውንነታዊ መንገዲ ክስርዓሉ ኣለዎ። እቲ ዋዕላ ከኣ ዕዉት እዩ ነይሩ፣ ግን ጻዕሪ ይደሊ ክብል ነዛ ማዕከን እዩ ቃሉ ሂቡ። ብወገን ኤርትራ ተዘርጊሑ ኣብ ዘሎ ዜና ድማ፣ ኣብቲ ምስ ወራሲ ዓራት ንግስነት ስዑድ ዓረብ መሐመድ ቢን ሰልማን ዝተገበረ ርክብ፣ ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ዝርርብ ከም ዝተኻየደ ተገሊጹ ኣሎ። ስደተኛታት ጽዒና ዝነበረት ጃልባ ኣብ ገማግም ባሕሪ የመን ድሕሪ ምግልባጣ፣ ብዓሰርታት ዝቑጸሩ ካብቶም ተሳፊሮማ ዝነበሩ ስደተኛታት ደሃዮም ከም ዝጠፍአ ንሰብ መዚ የመን ብምጥቃስ ኣገልግሎት ዜና ኣሶሺየትድ ፕረስ ሓቢሩ። እታ ትማሊ ሰንበት ሓደጋ ዘጓነፋ ጃልባ 75 ስደተኛታት ጽዒና ምንባራ ሓለዋ ባሕሪ የመን ይገልጽ። ካብታ ዝተገልበጠት ጃልባ 26 ስደተኛታት ምድሓኖም ዝገለጸ በዓል መዚ የመን፣ 49 ግን ደሃይ ከም ዘይብሎም ሓቢሩ። ካልእ በዓል መዚ እቲ ናይ ምድላይ ስራሕ ይቕጽል ከም ዘሎ ገሊጹ ኣሎ። ሳባ ዝተባህለ ኣገልግሎት ዜና የመን፣ እታ ጃልባ ብብርቱዕ ንፋስ ምስ ተሃርመት፣ ኣብኣ ዝነበሩ ቆልዓ ሰበይቲ ዝርከቦም ተጓዓዝቲ ኩላቶም ናብቲ ማይ ከም ዝኣተዉ እዩ ኣመልኪቱ። በሽሓት ዝቑጸሩ ካብ ቀርኒ ኣፍሪቃ ዝነቐሉ፣ ብፍላይ ድማ ካብ ጅቡቲ፣ ኢትዮጵያን ሶማልያን ዝነቐሉ ስደተኛታት ብመንገዲ የመን ኣቢሎም ናብ ማእከላይ ምብራቕ ንምስጋር ተደጋጋሚ ሓደጋታት ከም ዘጓነፎም ይፍለጥ። በዚ መስመር እዚ ብልምዲ ዝጓዓዙን ንሓደጋ ዝቃልዑን ካብ ኢትዮጵያ፣ ጅቡትን ሶማልን ዝነቐሉ ምዃኖም ኣሶሺየትድ ፕረስ ሓቢሩ። ፕሬዚደንት እስራኤል ኢሳቅ ሄርዞግ፣ እስራኤል ኣብ ዓቢ ሆስፒታል ቃዛ መጥቃዕቲ ተካይድ ኣላ ዝብል ክሲ ነጺጉ። ካብ ሰራሕተኛታት እቲ ሆስፒታል ዝወጹ ጸብጻባት፣ እቲ በሽሓት ዝቑጸሩ ፍልስጤማውያን ዝዕቁብ መሳለጥያ ሓይሊ ኤሌክትሪክ ከም ዝወደአ ይሕብሩ። ፕሬዚደንት ሄርዞግ ግን ኣብቲ ሆስፒታል ኩሉ ነገር ይሰርሕ ኣሎ ኢሉ። ንሱ ኣብ ሰሜናዊ ቃዛ ኣብ ሬሳ ናይ ኣባል ሓማስ ቅዳሕ ናይ ኣዶልፍ ሂትለር ማይን ካምፍ ዘርእስታ መጽሓፍ ከም ዝተረኽበ እውን ገሊጹ ኣሎ። እታ ብመራሒ ናዚ ሂትለር ዝተጻሕፈት ማኒፌስቶ ጸረ ሴማውያን ንመጀመርታ ግዜ ብ1925 እያ ተሓቲማ። ቅዳሕ ናይዛ መጽሓፍ ኣብ ሰሜናዊ ቃዛ ምርካቡ፣ ገለ ኣባላት ሓማስ ናይ ሂትለር ስነ ሓሳብ ጽልኢ ኣይሁድ ደጋጊሞም ከም ዝተምሃሩ ዘርኢ እዩ ክብል ተዛሪቡ። ኣቐዲሙ ውድብ ጥዕና ዓለም ምስ ሆስፒታል ኣልሺፋ ዝነበሮ ርክብ ከም ዝተቋረጸን ሰራሕተኛታትን ሕሙማትን ኣብ ደገ ብዝካየዱ ዘለዉ ጎንጽታት ተዓጽዮም ከም ዘለዉን ገሊጹ ነይሩ እዩ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ድሒሩ እቲ ርክብ ዳግማይ ከም ዝቐጸለ እኳ እንተገለጸ፣ ኣብ ውሽጢ ግን ዘስካሕክሕ ኩነታት ከም ዘሎ ኣጠንቂቑ። እቲ ሆስፒታል ንሰለስተ መዓልታት ብዘይ ኤሌክትሪክን ማይን ከም ዝጸንሐ ብምግላጽ፣ ተኹሲ ደው ክብል ዘቕረቦ ጻውዒት ደጋጊሙ ኣቕሪቡ ኣሎ። እስራኤል ኣብ ከባቢ ናይቲ ሆስፒታል በጺሓ ከም ዘላ፣ ግን ነቲ ሆስፒታል ንምቁጽጻር ኣብ ትገብሮ ዘላ ኲናት ካብ ሓማስ ሓያል ምክልኻል ገጢምዋ ምህላው እዩ ዝግለጽ። እስራኤል ሓማስ ቀንዲ ቤት ጽሕፈቱ ኣብ ትሕቲ እቲ ሆስፒታል ሃኒጽዎ ምህላው እያ እትኸስስ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።